ኣነ ብሌኒ ገዛ ካብ ንፈሊ ያው ሓደ ዓመት ጌርና እኒና ኣብ ሓዳር ማለት እዩ። ካብ ፍቕሪ ዝበልፅ ነገር እኒኦ ብስር ልዕሊ ማንም የለኩም ንኽ ቤተሰብ፣ ልዕሊ ማንም ፍቕሪ ቦይኑ ምንም ታሪክ የብሉ፣ ልዕሊ ማንም ድርድር ለይብሉ ሪስፔክት ዝበሃል ነገር እኒኦ። ኣብ ፍቕሪ ክብሪ እንድሕር ለይብሉ ምንም ትርጉም የብሉ፣ ፍቕሪ ምንም ትርጉም የብሉ። ሰላም ሰላም ፋሚሊ፣ ንኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም። ያው ከመይ ቤተሰብ? ዳሕና ዲኹም? ያው ንሕና ዳሕና ኢና ፋሚሊ። ሎማዓንቲ ያው ፕራንክ ስራሕ ክንሕዝና መፂና እኒና ቤተሰብ። ብጣዕሚ ደስ በሃሊ ማለት ደስ ዝበለና ነገር እዩ። እና ደስታና ነካፍለኩም ኢልና ኢና ያው። እወ፣ ያው ትፈልጡ ኢኹም፣ ንሕና ዝኾነ ደስ ተይልና ወይ ዝኾነ ተናድና ገለ ናባኹም ኢና ነምፅኦ ፋሚሊ። ያው እንታይ እዩ ሎማዓንቲ ፋሚሊ፣ ኣንድ ክነገር ስኻ። ተናገር፣ ችግር የለም። ያው ፋሚሊ፣ እዚ ገዛ እዚ ካብ ንፈሊ ቀዳማይ ዓመትና ሎማዓንቲ እዩ። ፋሚሊ፣ ያው ከም ዝብለኩም ብሌኒ፣ ኣነ ብሌኒ ገዛ ካብ ንፈሊ ያው ሓደ ዓመት ጌርና እኒና ሎማዓንቲ። ያው ብቻ ፕሮግራም ጌርና ግዛዕ ልገርም ጌርና ንሕልፎ ኢና ዝረጉና መጀመርያ ዓመትና ያው ሎማዓንቲ እዩ። ብሌኒ። እወ፣ ብቻ ኣነ ብጣዕሚ ደስ ኢሉኒ፣ ዝኾነ ስምዒት እኒኦ ደስ ዝብል፣ ማርያምን ኣነ ደስ ኢሉኒ። ከም ቀልዳ ቀልዲ ፋሚሊ ያው ሓደ ዓመት ጌርና እኒና። ብሌኒ ከመይ ማለት ከመይ ይስምዐኪ ኣሎ? ያው ተመስገን፣ ልዕሊ ማንም ፈጣሪ ዝተመስገነ ይኹን። ተረዲእካ ድያ ማነይ? ማለት ኣይዲ ፋሚሊ፣ ንሕና ሓሳብና ካልእ እዩ ነይሩ። ይኾነ ይኹን እዚ ኩሉ ነገር ለለና ክህልየና ሲ ሓንቲ ፍርናሽና ሓንቲ ምድጃ ሓንቲ ጀሪካን እንተሃልያትና እኹልና ኢና ንብል ነርና ማርያምን። ብቻ ግን ፈጣሪ ምንም ነገር ኣይሰኣኖ እዩ። ማለት ኣብ ፍቕሪ ዋና በቃ ፍቕሪ ተሃልዩ ኩሉ ነገር ይመፅእ እዩ ማለት እዩ። ተረዲእካ ድያ? እና ፋሚሊ፣ ፈጣሪ ከዓ ኣሚንካ ዝተጓዓዝካዮ ነገር ለ ይኾነልካ እዩ። ፅቡቕ እዩ ኩሉ ነገር። ኣብ ርእሲ ኢለ ፍቕሪ ክህልዮ ተሎ ዝገርም እዩ። ኣነ እንድዒ ብጣዕሚ ደስ ዝብለኒ ማርያምን ኣየናስሐኒ። እንታይ ድዩ መሲልኩም ፋሚሊ፣ ማለት ንጅምር ተለና ክላስ ክንፈሊ ግዛዕሲ ሲልካ ከምዚ ብንእሽተይ ነገርና ንጅምር ሓሲብና ነርና ማለት ያው ቆልዑ ኢና ነርና። ያው ማለት ቆልዑ ስራሕ ኣይነበረኒ፣ ኣነ ለ ገና እየ ነይረ። ብሊኒ ለ ምዚ ኢዳ ተወቂዓት ነበረት። ብቻ ክላስ ክንፈሊ ይቕረስ ያው ንባዕልና ናሻህ ቡና ንብሎ ነገር እኳስ የነበረኒ። ዝሓለፈ ዓመት ሓሊፉ እዩ። ደስ በሃሊ እዩ። ኣይ ካብኡ እንታይ ነይሩ እቅድና ቤተሰብ ናይ ኢና ብሊኒ፣ ተገደደ ተገደደ ሲ ሓንቲ ፍርናሽ ሃም ዝበለትኩም፣ ምድጃ እና በቃ ናማይ መስተይ ትሒዝናስ ትምኒትና እዩ ነይሩ። በቃ መኣዘ ኢናስ ንወፅእ እዩ። እወ፣ መኣዘ እዩ ንወፅእ ኢሉ ነይሩ እቅድና። ብቻ መድሃኔዓለም ፈቒድዎ ትርእይዎ ኣለኹም። ማለት ኩሉ ብዓቕሙ እዩ። ማለት ላና ዝስ ካብኡ ዝበለፀ እኮ ንገብርና ያው ተሰሪሕካ ለ ያው ምስ ፈጣሪ ፍቓድ እኮ ለይኮን ነገር የለይ። ዋንኡ ለፍቕሪ ዙሮ ግን ላና ዘሀዝኒናዮ ቤተሰብ ብጣዕሚ ደስ በሃሊ ማለት ሕጉሳት ኢና። ኣይ ብኻሊእ ዓይኒ እዩ እዚ ገዛ ሞሊኡ ለይክርእ ይኽእል። ንኻሊእ ሰብ ያው ኒሱ ወይ እዚ ገዛ ዝኾነ ዝተፈለየ ነገር ለይክህልዮ ይኽእል። ላና ግን ፋሚሊ ያው ማለት መድሃኔዓለም ፈጣሪ ኣብዚ እኳ ኣውፂኡና እሱ ገና ካሊእ እኒና። ብቻ ሓንቲ ፍርናሽ ካብዚ ልንእስና ሓንቲ ምድጃ ኢልና ኢና ንሓስብ ነርና። ዝረ ኣነ እንድዒ ስሜተይ ደስ ይብለኒ። ማርያም ብጣዕሚ ደስ በሃሊ ማርያም ፋሚሊ። ማለት ሲ እንታይ ድዩ ፍቕሪ ተሃልዩማ ኩሉ ነገር ይመፅእ። ቀስ ብቐስ ኩሉ ይመፅእ። እና ደስ ዋንኡ ምትእምማን ተሃልዩ ምንም ነገርስ ኩሉ ኣብዚ ምድሪ ዝተፈጠረ ነገር ለ ሰብ ከግንዮ እዩ። ተረዲእካ ድዩ? ግዴታ። መኪና ልሕዝ ገዛ ልሕዝ ንባዕሉ እኮ ምስ ወይ ክኾን እዩ ዝፈጥር። ተረዲእካ ድዩ? ሰሪሑ ርሂፁ ለፊዑ የግንዮ። እና ሰብ ትኾን ካልእ ፈጣሪ ለታይ ድዩ ዝብል ጠይቕዎ ዶ ካብኡ ግን ንስኻ ክትሰርሕ እኒኤካ። ተረዲእካ ድዩ? ፈጣሪ ኮኒ ኢልካስ ኮፍ ኢልካ ከይፅበ። ትኽክል እያ ፋሚሊ። ኩሉ ዝኾነ ፈጣሪስ ባዕልና ለስራሕናስ ፈጣሪ ኣቦይ ኣሳኻዕለይ ምባል ኢኻ ናፅበ። ተረዲእካ ድያ? እንታይ ዲሲ ልዕሊ ማንም ባይዞ ኣነ ክሰርሖ ልደሊ ነገር እንታይ እዩ ፋሚሊ፣ ብሌ እንትን ብሌ ምንም ቅድመ ሁኔታ ልብሌኒ ክሕጉስ ያለን ማለት ደቂ ደቂ ድኮኒ ማለት ሲ መጀመርያ ካብ ብዙሕ ሰብ ኮሜንት ልህብስ በተለይ ክላስ ክፈልጥ ኣለኹ ፋሚሊ። እዚ ሓቂ ናይ ማንም ወጣት ለዩ ግን ናይ ርዲት ክፍለ ይኽእል እዩ ማለት ብና ዓለዋ ና ዓሌሎ ዓሌሎ ኣምኖ ልታይ ፋሚሊ፣ ክላስስ እንታይ እዩ ቀዲምኩም ፈሊኹም የቆልዑ ዲኹም፣ መጀመርያ ከለ ቤተሰብኩም ለይትሕግዙ ግዛዕ መዓት ኮሜንት ኻትሪ ፋሚሊ ያው ያው ኣብዚ ናይኩም ኮሜንት ለሓደ ሓደ መጀመርያ ካብ በተለይ ሃሙኤል ርኢ ነይረ። እንታይ ድዩ ንሕና ፋሚሊና ጸሊእና ወይ ግዛዕ ግዛዕ ለይኮነሲ ቤተሰብ ኣውን ኣለኹ መልእኽቲ ክሕልፈልኩም ደሊ ማለት እዩ። መጀመርያ ቅድመ ሁኔታ ልኽወን ነገር ኣነ ካብ ልርዶ ወይ ልዓርሰይ ልኣምነሉ ነገር ተሃልዩ ፋሚሊኻ ምሕዳግ ግዛዕ ለይኮነ መጀመርያ እስኻ እግሪ ተተኺልካ እዩ። ኣነ ለደዋይ ልእጉደይ ክኾና ተደልየ ብሌነይ ለዳኣ ትኾን ተደልያሲ ብለይ ምንም ቀልዓለም ማለት እዩ። ፋሚሊ ያው ደገ ለለኹም ወይ ለ ትፈልጥዎ ትኽእሉ ኢኹም። ንቤተሰብካ ኩሉ ሻዕ እንድሕር ትህብቲ ኮይንካ ማለት እዩ። ማለት ድሓር እስኻ ምስ ዓኻ ተመሊስካ ካብኡ ምጥያቕ እዩ። እወ፣ ንኣኻ ዝረስ እወ። ተጎዳኢኻ እዩ። ተጎዳኢ እዩ። ማለት ናብ ምጉዳእ ወይ ኣነ ለደይ ሓጊዘኮ ክጉዳእ እየ ለይኮነ፣ ግን ስርዓት ለለዎ እስካ መጨረሻ ከዕርፋ ልኽእልስ ኣነ መጀመርያ እግሪ ተተኺለ እዩ ቤተሰብ። ካብኡ ኣነ ብሌኒ እግሪ ተተኺልና ንባዕልና ስራሕ ተኸፊትና ወይ ንባዕልና ንብሎ ነገር ተሃሊና ንቤተሰብና ምሕጋዝ ይኾነስ ምሕጋዝ ለይበሃል ንቤተሰብካ ከም ግዴታ እዩ እዚ። ኣዎ። ግን ያው መጀመርያ ንባዕልኻ ትኾን እሞ ካብኡ ንቤተሰብካ፣ ለደኻ፣ ለሕዋትካ፣ እግዚኣብሔር ኣምላኽ ብልበሎ ዓቕምኻ ትኾን ኢኻ። ቅድሚያ ንባዕልኻ እንድሕር ለይኮንካ ግን እዚ ከይትሽወዱ ብስሩ ኣነ ወጣት ሃምና ወጣት ልመስለኒ ቤተሰብ ለዳኻ ምሕጋዝ ሃም ለሎ ኮይኑ፣ እዎ፣ እንታይ ድዩ ፋሚሊ ኣነ እንድሕር ሃሙ ልልቲ ኮይነ ልዕሊ ማንም ለለ ተገደደስ ልገዛ እየ ክጽበዮ። ልገዛኻስ ግዴታ ኢኻ ክትጽበ። ባዕልኻ ተለይ ወፂኻ ለ ያው ከቢድ እዩ። በተለይ ብና ወጣት ዓይኒ ብወዲ ማለት እዩ። ብጣዕሚ ክብል ሪስኩስ ንእሽተይ ክብል እዩ። ኣጓላተይ ሓስፋ ግዛዕ ለይኮነ ፋሚሊ ወዲ ልሓሰሉ ቤተሰቡ እና ጓል ትሓሰሉ ቤተሰብ ብጣዕሚ ይፈላለዩ። ኢቭን ከም ልመስለኒ በቃ ቢያንስ ቢያንስ ና ወጣት እንታይ ድዩ ብዙሕ ችግር ነው። ፋሚሊ ልገዙ ይሓስብ፣ ለዱ ይሓስብ፣ ልባዕሉ ይሓስብ፣ ልሰበይቱ ይሓስብ። ከበድቲ እዮም። ጓለይ ተሓሲቡ ለይኮነ ወይ ብሌኒ ምሳይ እኳ እንድያስ፣ ኣይተሓሲቡ ግዛዕ ለይኮነሲ ብበዝሒ ደቂ ኣንስትዮ እዩ። ናብ ብበዝሒ ዝወጣት እዩ ወይ ብበዝሒ እዚ ኮሜንት ልወሃብ ኣነ እየ ልነግረኩም ኣለኹ። እንታይ ድዩ ቢያንስ ክንጅምር ተልና ኣነ ብሌኒስ ድሓር ድሓር ቀስቀስና ኣለና ኣቑሑ ወሲኽናዮ ዘምና ገዛ ማለት እዩ። እዚ ቀሊል እዩ ማለት ኣነ ኣብ ገዛ ኮይነ ንባዕለይ ምብላዕ ምስታይ ቀሊል እዩ። ግን ዳዳኻ ትኾንካ እንታይ እዩ ለስንፍ ፋሚሊ፣ ሓደ ትጠሚ ኮይኑ ይስምዐካ። ብስር ትጠሚ ኮይኑ ይስምዐካ ፋሚሊ። እንታይ ድዩስ ገዛ ክራይ ትጭነቆ የብልኻይ፣ ግዛዕ ትጭነቆ የብልኻይ፣ ግዛዕ ትጭነቆ የብልኻይ። ያው ክላስ ትፈልጥ ተለኻ ግን እንታይ እዩ? ብዙሕ ነገር ሓሳባት ይመፁ እዮም። ኣዎ። እንታይ ድዩ ብዙሕ ነገራት ሓሳብ፣ ክትፈልጥ ሓሳብ። ትኽእል። እዎ። ተገደደ ባዕልኻ ክትኽእል ግዴታኻ እዩ ደው ትብል ኢኻ። ኣብ ርእሲኡ ንእሽተይ ንባዕልኻ ክትኾን ተለኻ ለለ እንታይ እዩ ልመፅእ እኒኦ ፋሚሊ? ንቤተሰብ ክኾን መጀመርያ ንባዕለይ ኮይነ ክኾን እንተልካ ለለ ግዴታ እዩ ሴቭ ትገብር ትኽእል እኒካ። ብቐሊሉ ዝና ወጣት ሙድስ ብቻ ኣዎ። ስቕ ኢልካ ኢኻ ትሕልፎ። ከምዚ ና ካሊእ ደገ ክወፅእ እየ ግዛዕ ሰይትብል። ያው ልድሓረ ግን ይጠቕመካ እዩ። ኣጋርጋንካስ ያው ሎማዓንቲ ትሰርሖ ትኸዶ መንገዲ እዩ ይጠቅምና። ኣዎ። ከም መስለኒ ያው ቤኔክ ያው ካብ ቤኔክ፣ ሃም ናይ ከሪኢቶስ እስቲ ንገርዮም፣ ያው ሃሜልና ሃም መፀና እዚ ቦታ ገዛ። ያው ከም ዝነበሎ እዩ ኣማን ያው ፋሚሊ። ብቻ ማለት ዝኾነ ደስ ግዲ ኢልኒ ኮይኑስ ብቃላት ኣወሙነ መውፃእ ኣዋይ። ኣይ ብቻ ልገርም እዩ ማርያምን ኣነ ደስ ኢልኒ እዩ። እንድዒ ምንም ኩለ ይኸለ ደስ ኢልኒ እዩ። ክትገርም እዩ ክበር። እንታይ ድዩ ፋሚሊ? ንኽተውግዑ እዩ ሓደ ዓመት ኢልካ ቀሊል ዝኾነ እምበይስ እውነት ባዕልና ልሕለፍናዮ ባዕልና ኢና ንፈልጥ። እወ። ብዙሕ ነገራት ይሓልፉ እዮም። ብዙሕ እንታይ ነገር ድዩ? ሓሊፎም እዮም። እወ። ቢያንስስ ፋሚሊ ኣብዚ ክላስ ክፈልጥ ተለኹ ኣቡደይ ትፈልጢ፣ ኣሕዋተይ ይፈልጢ። ካብኡ እንታይ እየ ግን ገይረ መጀመርያ ተተንሽነ ነበርኩ። ካሊእ ክመስል ዶ ይኹን ነይሩ መልክዑ እየ ድዩ ነይሩ። ማለት ክላስ ተፈልየስ ካሊእ ይመስል። ገዛ ፈልየ ግዛዕ ግዛዕ ስለ ማዘር ከሪኣ ተለኹ ድሓረ እንደ ጸኒሐ ድሕሪ ክልተ ሰለስተ ወርሒ እየ ሪኣ ልማዘር ክላስ ሒዘ ማለት እዩ። ካብኡ እንታይ ዝኾነ ፍርሒ ለ ተሰሚዑኒ። ካብ ፍርሒ ኢለ ውሕጥ። እንታይ ኢለ ፍርሒ ነገር ለደኻ ሓዲግካ ሃምዚ ምውፃእ ማለት ከቢድ እዩ ስሜቱ ትፈልጥዎ ትኾኑ። ካሊእ ይመስል። ለደኻ ኸዓ ካና ፀበይት ወሲድካ ስኻ ትወፅእ ተለኻስ ካሊእ ይመስል። ካብኡ እንደምንም ኢለ በቃ ግዛዕ ኣርየ። ካብኡ እንታይ ኢለ መጀመርያ ክኾን ክሕግዛ ተደልየለ ግዴታ ሃሙ ክኾን እዩ ፋሚሊ። ብልመስለኒ ደገ ለለኹም ኣሕዋት ኢለ ትርድእዎ ትኾኑ እዮም። በይንኻ ትፈልዩ ፈቲኻ ይኾን እዩ። ብቻ ግን ኣብዚ ቦታ እዚ በፂሕና እኒና ዓልና ኢና ንፈልጦ። እግዚኣብሔር ኣምላኽ ይመስገን። ካብዚ ዝበለፀ ለ ንበፂሕና ማለት ኣብ መድኃኔዓለም ንበል። መድኃኔዓለም ተሃሊ። ልዕሊ ማንም ለለ ፋሚሊ ጓል ብጣዕሚ እያ ትፍሱ። ማለት እንድሕር ብሌኒ እቅድ ለይብላ ኣነ እቅድ ኣይህልየኒ ብዛዕና ክልቲና። እንድሕር ብሌኒ ለይትግደስ ትኾይና ልገዛ ኣነ ለብኡ መጠን ኣይግደስ እዩ። ማለት ልመን ኢለ እየ ልግደስ ገዛይስ እንድሕር ኣነ ናመላእኹ እንድሕር ቡቲ ልጎድል ኮይኑ ወይ እንድሕር ለይትሕገዝ ትኾይንካ ዕላማኻ ምንም ትርጉም የብሉን። ኣይ ከቢድ ለይ ሃሜል እዩ ከምኡ ክመልአልካ ማለት ብጣዕሚ እዩ ከቢድ። ሃሙ እንድሕር ኮይኑስ ትርጉም ኣይህሉ ኢለ ዝኑራ። ትኽክል እዩ። እንታይ ድዩ ካብኡ ለላ ሓደ ሓደ ሰባት እኒኹም ኣተሓሳስባኹም ትቕይርዎ ለለኩም ሲ መን እዩ ወይ ሓዳር ክትትሕዝ ወይ ግዛዕ ወይ ዝኾነ ክትገብር ሲ መን እዩ ብዕድመ ገዲቡ? ማለት ኣነ ኣብ ህይወተይ ያው ሀዚ ከውግዕ ይደሊ ነይረ እዚ ሓሳብ እዟ ኣብ ህይወተይ ኣነ ማለት ዓብዪ ደረጃ በፂሐ ክናገሮ ልደሊ ተሃሊሲ ዝኾነ ነገር ንክትገብር ሲ ዕድመ ሃም ለይግዶ ማለት ሓደ ሰብ ወጣት በሊሕ ዝኾን ሲ ፋሚሊ እንታይ ድመሲልኩም ዕድመ ይኾነ ሓላፍነቱ ዝሽከሞም ነገራት እዮም በሊሕ ክገብርዎ ዝኽእሉ። ኣነ ወዲ 40 ዓመት ኮይነስ ምንም ለይክሓስብ ይኽእል እዩ። እንታይ እዩ ግን ንውሱን ኣተሓሳስባኻ ንክትቕይር ናብ ቤተሰብካ ችግር ግዴታ ችግር ለክኾን የብሉ። ዙረ ግን በሲል ወይ ግዛዕ ንክትኾንስ ምንም ዝተፈለየ ነገር ሰየድልየ ንውስኖ ሲ በቃ ሓላፍነት ከተወፅእካ ባዕልኻ ግዴታ እዩ። ማለት ንምንታይ ካሊእ ግዛዕ ለይኮነ ሲ ኣንሕና ንኸዶስ ንፈልጥ ኢና ወይ ኣንሕና ለድልየና ንደልዮ ንፈልጥ ኢና። እንታይ እዩ ናሃለኹም ክናገር ደሊ ፋሚሊ ናሃለኹ ለ ለድልየኩም እዩ ትደልዩ ወይ ነገር ለ ምፍላይ ሓሪፍ እዩ። ማለት ወጣት ኮይንካ ኣነ ሃም ፍፁም ሰብ ለይኮንኩ ለወግዕ ኣለኹ ማለት ንባዕለይ ጎደሎን እዩ። ግን ሃም ጎደለ እየ ለለ እግዚኣብሔር ይመስገን ኣየኽፍኦ እዩ። በቃ ለለ ጎደለ ይብሉ ብናዕለይ ኣስተያየት ንባዕለይ ማለት እዩ ፋሚሊ። እንታይ እዩ ግን ሀዚ ንደልዮስ ምኽዳን ምስታይ ግዛዕ ተሃሊካ ይግበር ተተትረፍሪፍካስ ንመንማ ኣነ ተሃሊኒ ንመንማ ኢለ እዩ ርዲክ ድይብሉኒ። ዙሮ ግን ፋሚሊ ሲ ትደልይዎ ለድልየኩም ይፈላለዩ። ማለት ሀዚ ትደልይዎ ክዳን የድልየኩም፣ ጫማ የድልየኩም፣ እዝንና የድልየኩም፣ ግዛዕ የድልየኩም ትደልዩ ኢኹም። ግን የድልየኩም ዶ ሃመይ እዩ? ማለት ምስ ሓለፈ ትብልዕ እቲ ምስታይስ ሃመይ እዩ? ኣነ ሀዚ ላይ የለድልየኒ ምብላዕ ምስታይ ከም ወዲ ሰብ ሃም ለሎ ኮይኑ ግን ወጣ ልበለ ካብ ውፅእ ልበለ ተኮይኑ ኢኮኖሚ እየ ከቋውሶ። ሀዚ እሱ ይደልዮ እየ ግን ኣየድልየኒ እዩ። ርዲኩም ድዩ? ትደልዩና ለድልየካ ከምዚ ምፍላይ ሲ እወ ክልተ ሓሳብ በበይኑ ዕድመ ለለ ኣይውስን እዩ። ካብኡ ለለ እንዳውንም ትብርትዑ ኢኹም ምንም ኣይኸፍአኩም እዩ። ማለት ኣነ ብሌኒ ክላስ ሒዘ ግዛዕ ግዛዕ ፋሚሊ ድሓረ የፋልጥ እዮም ቤተሰብ ማለት ድሓረ ማለት እዩ። ኣነ ምስ ብሌኒ ፍቅሪ ጀሚርና ግዛዕ ግዛዕ ግዛዕስ ብዙሕ ምስ ገበርናስ ማንም ኣይፈልጥ ሴኪሪቲ ነይሩ። ማለት ምስ ዝነበርና ዕድመ ለማ ሰብ ትችት እኒኦ ኣብ ናይና ሕብረተሰብ ባይዘወይ ፍቅሪ ኣሎ ይመስለይ እቲ ሰብ ኢልካ ትችት እዩ ግዛዕ ናለ የቆልዑ ድኹም ናለ ከዳኽመካ ኢሉ ምክር ብቻ ግን ነገር ስለ እግዚኣብሔር ይመስገን ሓሊፍናስ ኣብዚ ቦታ ዝበፅሕናስ እግዚኣብሔር ይመስገን ናጋለለላ ኣና ንበለኒ እዩ። ብሌነ ኢለሲ ኣውግዕስ ቤነ የውግዕ። ጥዕና እዩ ኣማነይ። ኣይ ብቻ ዋንኡ ጥዕና እዩ ልዕሊ ማንም ጥዕና ማርያምን ጥዕና ተሃለ ኩሉ ነገር ይመፅእ። ተረዲእካ ድዩ? ተመስግኖ ለለካ ፈጣሪካ ጥዕና ይሃበካ እዩ። ልዕሊ ማንም ፋሚሊ ጥዕና ተሃሊኩም ተመስገን በሉ። ካብኡ ማታ ድዩ ናይ ሰብ ድሌት ኣይውዳእ መቸም። እሱ መቸም ኢሉ ይውዳእ። ተረዲእካ ድዩ? መቸም ኣይውዳእ ናይ ሰብ ድሌት። ግን በቃ ንፈጣሪ ኢልካ ይንረስዕ። ተመስገን እቲ ኣነ ለ ኣብኡ ናሃለኹ ለለ ካብ ናይ ተመክሮ ክነግረኩም ፋሚሊ ኣብ ሓዳር ማለት እዩ። ካብ ፍቅሪ ዝበልፅ ነገር እዩ። ብስር ልዕሊ ማንም የለኩም ንኽ ቤተሰብ ልዕሊ ማንም ኣነ ብሌነ ዋየ ኣብዚ ክነፅሕ ጌርና ወይ ንዓበይቲ ሰባት ተሪኢኹም ብዙሕ ገይሮም ዝፋቀሩ ተሃልዮም ፍቅሪ ቦይኑ ምንም ታሪክ የብሉ። ልዕሊ ፍቅሪ ሲ ዝኾነ ነገር እኒኦ። ያው ሎም ንክሓድገሎም ንነግሮም። መልሰ ኮሜንት፣ መልሰ ኮሜንት ፋሚሊ። ኣይ፣ እዎ፣ ብቻ ገምትዎ፣ መልሲ ዋላ ክነግረኩም። እዎ፣ ካብ ኣብዚ ኮሜንት መለስኩምላ፣ ስታክል ተኾንኩም ትክክል ኣለኩምላ። ተለይ ኮይንኩምላ። እዎ፣ ልዕሊ ፍቅሪ ዝኾነ እኒኦ ኣብ ሓዳር ልውስኑ ቤተሰብ። እሱ እንታይ እዩ መሲሉኩም? ልዕሊ ማንም ድርድር ለይብሉ ሪስፔክት ዝበሃል ነገር እኒኦ። ኣብ ፍቅሪ ክብሪ እንድሕር ለይብሉ ምንም ትርጉም የብሉ። ፍቅሪ ምንም ትርጉም የብሉ። ኣነ ብሌኒ ክንዲ ሽሕ ኣፍቂረያ ማለት እዩ ፋሚሊ። እንድሕር ለየኽብራ፣ እንድሕር ሪስፔክት ለይገብራ፣ እንድሕር ለየርደላ ተኾይኑ ፍቅሪ ቦይኑ ትርጉም የብሉ። ማለት ንሓደ ሓደ እኒኦ ሰባትስ ይወቕዕዎን ግዛዕ ብጣዕሚ እዮም ኮሎ ፍቅሮን ተሃንኩም ይኹን ግዛዕ ተልካዮ ምስ በቃ ብጣዕሚ ስለ ለፍቅራ ፍቅሪ ብሃሙ ይኾን እዩ ዝግለጽ ባይዘ ፍቅሪ ብትዕግስቲ ፍቅሪ ለኾይንካ ምግናይ ግዴታ ዝተጋነነ ለይኮነ ብቻ ምሙኳር እዩ። ካብኡ ኣሕዋተይ ደገ ለለኹም ሰላም ይምለስኩም ዓድኹማይ። ለዝሕ ኣባኹም ለሎ ለለ ናማንም ሰብ ይርእዮ ወይ ኣዕርኽተይ ይሰምዕ እየ ግዛዕ ሞስ ቅርሺ መሰረት ጌርኩም ኢኹም ትሓስቡ። ደገ ክኸተሎ ማንም ሰብ ዋላ ኣብዚ ለለስ ስዕዲ ለለስ ቅርሺ ለለዎ ኢሉ መስሎ። ግን እንታይ እዩ ሃም መስለና ኣነ ቤተሰብ ንኣኹም እኳ ተለይ መኺርና ንሕና፣ ስኬት ቅርሺ ይኾነ ከም ቅርሺ ይመስለኒ ኣነ። ስኬት ትኸድዎ መንገዲ እዩ ዝውስኖ ስኬት ልበሃል። ሃፍቲ ልበሃል እሱ እዩ። እንታይ ድዩ? ገንዘብ ለለዎ ሰብ ጥዕና ከግኒ ይጓየ ፍቓዶ ሆስፒታል። እቲ ጥዕና ለለዎ ላብ ገንዘብ ይጎይ። ተረዲኩም ዲ ፋሚሊ? እንታይ የኽለኩም ለሌላኹም መሰረትኩም ኣብኡ ትመፅእ ኣለኹም ኣሕዋትና ብዙሕ ዓመት ዝገበርኩም እኒኹም። ልዕሊ ሸሞንተ፣ ልዕሊ ሓሙሽተ፣ ልዕሊ ብስር ብዙሕ ዓመት ፍርቂ ህይወትኩም ኣብኡ ለለኹም እኒኹም። ናብ ሰብ ይምልከተኩም ኢና ባዕልኹም ግበሩ። ማለት ይርደኒ እየ ኣነ ሃም ናይኹም ቦታ ኮይነ እኳ ተለይ ሓሲበዮ፣ እንድኡ ቃንዛ እኳ ተለይ ተሰሚዕኒ። ብቻ ግን ናብ ሰብ ሰብ ጉዳይ ይኹን፣ ንስኹም ትፈልጥዎ ህይወትኩም። ለኣኹም ስኬት ልበሃል እስቲ ከድኩም ብዙሕ ዓመት ጸኒሕኩም ስቃይ ልራኽሞስ እሱ እዩ ስኬት። እያንዳንዱ ቀን ለጋጥመኩም ነገር እዩ። በቃ እሱ እዩ። ምሙኳር። ባይ ዘ ወይ ናሰብስ ምሙኳር እዩ ስኬቱ እምበይ ግድን ዝለሓስቦ ቅርሺ ወይ ዝለሓስቦ ቦታ ምብጻሕ ይኾነ እዩ ስኬት ኢና ንኣምን። ግዴታ። ምክንያቱም ገዛ ተለኹም ፋሚሊ ገዛ ምስ ሰራሕኹም መኪና እኒአ፣ መኪና ተልካ ተቐማጭ ቅርሺ እኒአ ትሓስቡ፣ ከምኡ ኢልኩም ለለ ፋሚሊ ንሕግዝ ኢልኩም ስኬት ብቅርሺ ከይትሓስብዎ ክብል ደልየ ኣነ ሃም ናይ ግምት። ካብኡ ስኬት ዝበሃል ሃም ናይ ኣብ ዓብዪ ቦታ በፂሐ እኳ ኣሎ፣ ኩሉ ኸ ክምኩርያ ብቻ ግን ኣካየዳ እዩ ስኬት። በቃ ትስኹም ንባዕልኹም ደብሪኹም ንቤተሰብኩም ክትሕግዙ ክንደይ ችግር ክንደይ በረኻ ልኸድኩም እሱ እዩ ትርጉም ናይ ህይወት። እምበይ ኣነ ዝበፂሐ እኮ ሚልዮን 10 ሚልዮን ዋላ በፂሕኒ ቅርሸ የድሊ ኢለ ይኾነ ሃም ናኻሊሰ ኣይፈልጥ። ሃም ናይ ኣተሓሳስባ ግን ትልኸደ እየ ልሓስብ። ምክንያቱ እንታይ እዩ ፋሚሊ ኮፍ ኢልካ ልግንኻይ ብራፅካ ልግንኻይ ይፈላለ። ኢቭን ኣብ ምብታን ቅርሺ እና ኣሕዋትና ያው ፅዋ ከይነዝሕ ቀዳማይ ዓመትና እዩ ብሌን ኢለ ኣነ ብጣዕሚ ደስ ኢልና። ብሌን ኢኸ ሃመይ ትሰምዒ? ኣነ ብቻ ደስ ኢልኒ ማርያምን ግን ለለ እዩ። ክንዲ ናዛ ደስታ ይስ ላኻ ደስ ተብል እንዲ ኩሉ ግዜ ልጓየ ትፈልጥ ኢኹም ፋሚሊ ለዋይ። ልዕሊ ማንም ይኣምነለ። ካብዚ ጥዕምቲ ቡና ክጋብዘካ እየ። ሽም እዛ ቤት ልዕሊ ማንም ባይዞይ ፋሚሊ ደጊመ ደጋጊመ ክነግረኩም ኣብዚ ኩሉ በፂሕና እኒና ልዕሊ ማንም ናብ ብሌን ጥንካረ እዩ። ኣብ ጓል እያ ልውስን። እዛ ጓል ክደነኒ ክትለካ ትኽእል እያ ለይብልካ ሰዓት ብዙሕ ችግር እኒአ። ባዕልና ባዕልና ንፈልጦ። ኢቭን ብሓደ ኮይና እኒናስ ብቻ ብዙሕ ነገራት ኣብ ቅድሜና እኒኦ እዮም። ምስ ናይ እግዚኣብሔር ኣምላኽ ፍቓድ ይተሓወሰሞ ያው ብዙሕ ነገር ትርእይዎ ልቕድሚት ክህሉ እዩ ፋሚሊ። ብቻ ሎማዓንቲ ቪድዮ ሒዝናልኩም መፀና እዚ ልመስል ነይሩ። ብዙሕ ክነውግዐኩም እንደሊ ወግዕ እኒና እዩ። ዝረኣብ ከይደ ቀስ እናልና ነውግዐኩም ኢና ፋሚሊ። እና ሎማዓንቲ ቪድዮና እዚ ይመስል ነይሩ። ብኻልእ ቪድዮ እስካብ ንመፀኩም ሰላምኩም ብዝሕ ብዝሕ የለልና። ብሌነይ ትብልዮም እንተሃሊኪ። ያው ፋሚሊ ኣነ ብጣዕሚ እየ ልፈትወኩም፣ ብጣዕሚ እየ ለኽብረኩም። ማርያም ትትውና ክብርና ሞጎስ ለኣና ለ ማለት በቃ ብእግዚኣብሔር ክመግንዎ ማርያምን ንሰብ ትፈቱ ተኮይንካ ለ ፈጣሪ ይፈትወካ እዩ። ተረዲእኩም ዲ ፋሚሊ? እና ከምዚ ትፈትዩና ንሕና ለ ብጣዕሚ ኢና ንፈትወኩም። ላይክ ለይገበርኩም ክሻዕ ኸዚ ላይክ ግበሩ። ሼርና ሳብስክራይብ ለ ኣየውሓድ። ቻዋት ፋሚሊ። ሰላምኩም ብዝሕ ብዝሕ የለልና። ቻው።